نقزيبل ديسيبلين مهنات بجيم رون ديسيبلين عوزو نوصلو مسرتيو إذن أي معالتاو وسانيو معالتاو زداغمونا أشو تكبراتن زيت سعد أبعلا مهام صنعن عدلاتن توهبون قبؤو مكوز تصاوتن تخونو بزي ديسيبلين ولا تتسفع زلو زمسل من قدي نابولا حدا قوتو أي بتصحنيو سلازي كمي جرنا نزبلوت نجر كنا معبلو نخل ديسيبلين ناي مداي حيل تراي يكونن انتاي دا ابتو غعزو صنيعكا ختصنح زحغو زخا لمدتات مسرحاتن اتحاسبان مطرايو ولاون متبع ابتسنولو غزي مجمرتا ديسيبلين برئس نقحات وي نفس افلوطو يزجمر مچم زيت فولطو نجر كتقيرو ايتخيلن يخا ابيوت ازيون غزو حسابات لمدتاتومن بتراغام زغبروم نگراتن بعمقوت كيفولوت يوم زغازو غزيومن حيلومن اتوكرومن ابيكم زولو نصر زخونه افلطو يبلومن نيوت كام معالتينا معالتي كم زمصاتو ينبروا سنه مغبار گن نز نگرات زي كتقواصر يخلكاي تكبراتكا بافلطونا بعلامها گصكا تقنع اتقداماي سغمتي امهناس ديسيبلين فتش كام فلاتيو غزيخا بخمي كم تطفو مفلات معالتاو تغبرم لمتاتكا زرزروم كلهم ابزا سومون زيا زغبر كايم صحافهم مس گزا رسخا قنعن نصرون كن كابتا سساكالا غزي كسابز دك اسكالا كلهم اطقالهم از مسرح زي نمفرات رايا يكونن انتاي دا ابيوت نصرنت نممصاي سومون كا صحيف كام سوداكا ገለ ግዜ ኻ ብኾን ተጥፋአሎም ቦታታት ክረአዩ ኻዮም ናብ ዕላማኻ ገጾም ዘቕርቡ ዕዮታት እውን ከምኡ ንጹርነት ሓያል እዩ ምክንያቱ ክትጅምረሉ ትኽእልነት ብስለ ዝህበካ ምናልባት ኣብ ክጠቕሙኻ ዘይክእሉ ናይ መዘናግዒ መደባት ሰዓታት ተጥፍእ ከም ዘለኻ ይርዳእካ ይኹን እዞም ነገራት እዚኦም ብንጽል ክትሪኦም እንከለኻ ትርጉም ዘይብሎም ኮይኖም ይረአዩኻ ይኹኑ ኣብ ሰሙናት ኣዋርሕ ተኣኻኺቦም ግን ሓደ ነቕ ዘይብል ብዝሕ ናይ ግዜዮም ዘቕሙ እዚ ግዜ እዚ ምስ ኣብ ዕላማኻ ትእሳር ዘለዎም ንጥፈታት ከተጥፍኦ ይዝግባካ نزوم هلوات لمتات مرمير كامفلات نغدلوطوم اتقداماي سغمتيو نفس افلطو انا صيركا خطريو زخلكا ابيناي كفال سنه مغبار كم زلخان ابيناي كم زغودلكان بافلطو لوطታት ክትገብር ይحግዘካ زقصل بنيشቶ ይጀምር ሓደ ካብቶም ዝዓበየ መብዛሕትኦም ሰባት ስነ ምግባሮም ከማዕብሉ ኣብ ዝፍትኑ ግዜ ዝገብሩ ወጌጋ ኣብ ሓደ መዓልቲ ህይወቶም ሙሉ ክቕይርዎ ምፍታን እዩ ተስፋተ መሊኦም ኣዝዩ ዓበይ ዕላማ ይቐምጡ ኣብ ሓደ ግዜ ኣዝዩ ብዙሕ ለውጥታት ክገብሩ ይፍትኑ ድሒሮም ድማ ብብዙሕ ስራሕን ሓሳብን ካብ ስራሕ ወጻኢ ይኹኑ ዲሲፕሊን ቀጥታው ለውጥ ኣይኩን እንታይ ደኣ ከየቋረፀ ንላዕሊ ገጹ ዝምዕብል ነገር እዩ ንዲሲፕሊን ከም ሓደ ጨዋዳ ጌርካ ራእዩ ንመጀመርታኻ ናብ ጅም ኬትካ 100 ኪሎ ከተልዕል ኣይትፍትንን ኢኻ ቁሩብ ዝኸብደካ ዝብድሃካ ግን ከዓቕምኻ ዝኾነ ክብደት ኢኻ ትወስድ እንዳተቋፀርካ ድሕሪ ግዜ كأبب قروب تعبيو ديسيبلين تماثل عينت مسرح كتقام تخيل إيها نقول أي كلتيف كام تسألم ديك تقدر تحسب ترى هل إيها نعلى رمكا خاب تقول لك زيت تسألو زنبركا كلتا ساعات أقدمها خم تهرم ما تكبرها أبكندو معلتها وعسرت كساب عسرت عام دقائق كاب تقد محجي تسوق زنبركا أقدمها كساب نزح حدش لمدي تسمع معه اتمفتح نزلوتي كل جزء كدغاغ موزيت صق مكان اشتي مغبارن كن كا دحر جزء تعاقبو نقدميت غوصو زسق مكان مغباريو እዞም ናኣሽ ነገራት ተኣኺቦም ዓብ ነገር ይፈጥሩ ልክ ኣኸም ተሃብ ጎቦ ከረውረው ኢላ ትጅምር ንእሽተይ ናይ ብረት ኩዕሶ ፍጥነትን ግዝፍን እንዳወሰኸት ያትኸይ እቶም መዓልታዊ ትገብሮም ስነ ምግባራት ዝተሓወሱም ንጥፈታት እውን ከምኡ ድሕሪ ግዜ እዚ እኩብ ድምር ናይ ናኣሽ ንጥፈታት ናብ ሓደ ኣዝዩ ዓብ ዝኾነ ውፅኢት ከምርሕ ይኽእል እዩ እቲ ጽቡቕ ነገር ድሕሪ ግዜ ምስ ደጋገምካዮ ስነ ስርዓት ጌርካ መጽናዕ ቀሊል ኮይኑ ክትረኽቦ ኢኻ እቲ ምኽንያት ልምድታትካ ባዕሎም ክውሕዙ ስለ ዝጅምሩ እዮም حجت مبزعت سبات زقاتمون بدوغ نقرقا نسو دما ام متباع وي موتيفيشن سلاز صبعيو اتا تصبوت سمعهم غزي يصبيو اتا حققن ازيو موتيفيشن زي جبت نغريو يمص يخيد ام موتيفيشن تتصقيخا ديسيبلين كا قد كبل كجمريو اتا قندي ديسيبلين ناي مهناص مفتح اكشن موساد ولاون صبو اب زي سمعكا غزي ابز خايم اتوم ناشو سغمتات ازيو ما قدش زغونو تعيو عابي وي زينو صر مزخون ناباب تحت زخونه يكون سمعت كتقبره متخيل ناقشتو سقمتات سبابرو ناي بسرعه منقسقاس لمدي خطر تحاسب ترى هليخا كن زخونه يكون موتيفيشن انت زي بلكا ناي 5 دقائق منقسقاس مقبار طراي بسرعه دقاقم 5 دقائق قليل حقي حساب مس جمركا كن كتقصل كدليخا معناتو مبزحتو غزي يتزخبره كفال مجمار سلازخونه ولاو نزن 5 دقائق انت غيركا ازون عوتيو لمدي اخا تهنص زلخا ناي ديسيبلين ጨዋዳኻ ተጠንክር ማለት እዩ
زغتصل دحيرو زمتص ملو عقبت مصباي ناي قطاو زخونه وصيد ولف زلوا علمينا ننبر زلنا اب كل قليح زبلكايو قلطفن قليلن زبلو مبصعاتات يخاطري قلطيفكا ክትህብትም يخول يوم زبلو مسرحات قلطيفكا ميزان ክትጎድል ዝማጽ አብዑ ዳየት አቋራጭ ናብዓውት እተሐቅ ግን እዚዩ ኩሉ ናይ በሐቂ ቁኑዕ ዝኾነ ዋጋ ዘለዎ ዝብጻሕ ነገር ጊዜን ጻዕርን ይወስድ እዩ ዲስፕሊን ግን ነዞም ሓጸርቲ ዝኾኑ ጊዜያን ደስታት ገዲፍካ ንመጻእ ነባር ዝኾነ ዕቤት ምጽባይ እዩ ድሒሩ ዝመጽእ ዕግበት ማለት ኣብ ክንዲ ከቢድ ጉዕዞ ተጓዒዝካ ትረኽቦ ሽልማት ነዞም ናይ ሓጸርቲ ደስታት ምውሳድ ፈተነ በዓወት ምስጋር ማለት እዩ ትርፊ ጊዜኻ ኣብ ክንዲ ኣብ ዘይጠቕሙ ነገራት ተጥፎ ክትዓብየሉ ምጥቃም ማለት እዩ ገንዘብካ ካብ ኣብ ዘይጠቕሙ ነገራት ተጥፎ ንመጻእ ሙፋር ማለት እዩ ኣብ 1970ታት ብማርሽ ሜሎው ምርምር ዝፍለጥ ምርምር አካይዶም ነይሮም ንኣሽቱ ቆልዑት ምርጫ ተዋሂቦም ወይ ሓንቲ ማርሽ ሜሎው ብቐጥታ ሕጂ ክወሃቡ ወይ 15 ደቂቕ ተጸብዮም ክልተ ክወሃቡ እዞም ተመራመርቲ ድሒሮም ነዞም ቆልዑ ንዓመታት ተኸታቲሎሞም ኣዝዩ ዘደንቕ ውጽኢት ድማ ረኺቦም እቶም ነቲ ቀጥታዊ ዕግበት ኣወጊዶም 15 ደቂቕ ተጸብዮም ክልተ ማርሽ ሜሎው ዝወሰዱ ቆልዑ ኣብ ህይወት ድሒሮም እቶም ኣዝዮም ዝተዓወቱ ነይሮም ዝሓሸ ኩነታት ጥዕና ነይሮም ዝለዓለ ነጥቢ ብሓፈሻ ዕውት ዝኾነ ናይ ስራሕ ግዜ እቶም ውሕዳት ዝኾኑ ኣብ ህይወትካ ኣገደስቲ ነገራት እንታዮም ኣየውናት ንጥፈታት እዮም ኣብ ዓወትካ ኣዝዩ ዓቢ ጽልዋ ዘለዎም ቀዳምነት ክትህቦም ዘለካ ነገራት በዞም ዝተዓዘብናዮም ሕቶታት ድሕሪ ምላይካ ንኻልኦት ነገራት ኖ ትብለሉ ግዜ ኣኺሉ ኣሎ ኣብዚ ኸኦም መብዛሕትኦም ሰባት ዝሽገሩ ኩሉ ክገብሩ ይደልዩ ዲስፕሊን ግን ከበድቲ ዝኾኑ ምርጫታት ክትወስድ እዩ ዝገብረካ ነቶም ኣተኩሮኻ ዝሰርቁ ክትኣልዮም ኣለካ እቶም ጥቕሚ ዘይብሎም ምስ ዕላማኻ ምትእሳር ዘይብሎም ንጥፈታት እዚ ቀሊል ኣይኮነን ግን ኣገዳሲ እዩ ኣበርቲዕኻ ኣብቶም ኣገደስቲ ነገራት ኣብ ተተኩረሉ ብዙሕ ስነ ምግባር ክህልወካ እዩ ዝቕጽል ልሙዳት ዝኾኑ ንጥፈታት ክትሃንጽ ኣለካ ልሙዳት ንጥፈታት ዓንዲ ሕቆ ናይ ዲስፕሊን እዮም ኣብ መዓልታዊ ህይወት ክትገብሮም ዘለካ ውሳኔታት የግድሉ ኣብ ሒድካ ኣብ ትውስነሉ ውሕድ ዝኾነ ኣእምራዊ ሓይሊ ኢኻ ተጥፍእ ኣብ ስነ ምግባር ክትጸንዕውን ቀሊል እዩ ዕውታት ሰባት ፍሉይ ዝኾነ ሰብኣዊ ናይ ድሌት ሓይሊ ስለ ዘለዎም ኣይኮኑን ብዙሕ ዲስፕሊን ዘለዎም እንታይ ደኣ ታቶም ብዙሕ ዲስፕሊን ዘለዎም ኣብ መዓልታዊ ህይወቶም ዝሕግዞም መስራሓትን ልሙዳት ዝኾኑ ንጥፈታትን ስለ ዘማዕብሉ እዮም መብዛሕትኦም ዕውታት ሰባት ንመዓልቶም መሰረት ዝኾኑ ናይ ንግሆ ሩቲን ስለ ዘለዎም እዩ ብዘይገድስ ስፖርት ምስራሕ ድዩ ወላስ መዓልቶም ምውጣን እዞም ልሙዳት ንጥፈታት እዚኦም ኣብ ዕላሞም ኣተኪሮም ክጸንዑ ይሕግዞም ልሙዳት ንጥፈታት ሓያላት ዝገብሮም ክገብሮ ዶ ወላስ ክገድፎ ዝብል ናይ ውሳነ ድሌት ስለ ዝኣልዩ እዮም ልሙድ ንጥፈት ትስዕብ ተደኣሃሊኻ ቀፂልካ እንታይ ክትገብር ከም ዘለካ ምሕሳብ ኣየድልየካን እዩ ልምዲ ስለ ዝኾነ ከም ውጥን ተታሒዙሎ ሕጂ ብኸመይ ልሙድ ዝኾነ ንጥፈት ክትሃንጽ ትኽእል ክንዛረብ ኢና እቶም ንዓኻ ኣገደስቲ ዝኾኑ ዕማማት ከተለሊ ጀምር ከምቲ ኣቐዲምና ዝተዛረብናሉ እዞም ዕማማት እዚኦም እቶም ኣብ ዓወትካ ዝዓበየ ጽልዋ ዘለዎ ክኾኑ ኣለዎም እዞም ድሕሪ ምላይካ መዓልታዊ ኣብ ሓደ ተመሳሳሊ ግዜ ክትገብሮም ወጥን ወይ ስራሕ እዮም ድሕሪ ግዜ እዞም ውጥናት እዞም ዕማማት እዚኦም ልምድታት ክኾኑ እዮም ዲስፕሊን ኖርማል ዝኾነ ጻዕሪ ዘየድልዮ ነገር ኮይኑ ክስማዓካ እዩ ኣውቶማቲክ ክኸውን እዩ ብሉጽነት ናይ ልሙዳት ንጥፈታት ምድግጋም ስለ ዝሃንጹ እዩ ምድግጋም መለለይ ምልክት ናይ ዲስፕሊን እዩ መዓልታዊ ፐርፌክት ምዃን ማለት ኣይኮነን እንታይ ደኣ መዓልታዊ ብዘይ ምቁራጽ ግን ዓቕምኻ ምግባር ማለት እዩ ከመይ ይስማዓካ ኣሎ ብዘይ የገድስ ሓያላት ዝኾኑ ልሙዳት ንጥፈታት እንተሃኒጽካ ኣብ ሞቲቬሽን ወይ ሓይሊ ድሌት ምጽጋዕ ኣየድልየካን እዩ ብቐሊሉ ውጥንካ ጥራይ ትስዕብ ድሕሪ ግዜ ውጽኢታት ክስዕቡኻ እዮም ምህናጽ ዲስፕሊን ህይወትካ ምሉእ ዝኸይድ ጉዕዞ እዩ ሓደ ግዜ በፂሕካ ትርስዖ ነገር ኣይኮነን ቀጻሊ ዝኾነ ስራሕ ዘድልዮ ነገር እዩ እቲ ዝህበካ ብልጫ ግን ዋግኡ ዝመልስ እዩ ዲስፕሊን ማስተር እንተጌርካዮ ናይ ህይወትካ ቁጽጽር ኢኻ ትዕቢ ግዳይ ናይ ኣጋጣሚታት ዘይኮንካስ ሃናጽ ናይ መጻኢኻ ኢኻ ትኸውን ዲስፕሊን ህይወትካ ቅርጺ ሂቡ እቲ ክትኮኖ ዝግባእካ ዝበለጸ ንስኻ ክትከውን እዩ ዝሕግዘካ እዚ ኩሉ በቶም ኣብ መዓልታዊ ህይወትካ ትገብሮም ንኣሽቱ ንጥፈታት እዩ ዝጅምር ብነፍሲ ኣፍልጦ ብንእሽተይ ብምጅማር ኣብቶም ቀዳሞት እትህቦም ነገራት ብምትካር ልሙዳት ዝኾኑ ንጥፈታት ብምፍጣር ብኸምዚ ንስኻ ናብ ዓወት ከብጽሓካ ዝኽእል ዲስፕሊን ክትሃንጽ ትኽእል ኢኻ ምህናጽ ዲስፕሊን ልክዕ ከም ምትካል ገረብ ጌርካ ረኣዩ ፍረ ድሕሪ ምዝራእካ ብቐጥታ ዝኾነ ይኹን ውጽኢት ኣይትርእን ኢኻ ማይ ተስትያ ትከናኸና ብትዕግስቲ ድማ ትጽበ ንገለ ግዜ ወላ ሓደ ዘጋጥም ዘሎ ኣይመስልን እዩ ኣብ ትሕቲ ምድሪ ግን ሰራውር ይበቕሉ ኣለዉ ድሒራ ካብ ምድሪ ትቕልቀል ዲስፕሊን ልክዕ ብኸምዚ ይዝሰርሕ ወላ እውን ምዕባለ ኣይትርአ
ጻዕርኻ መሰረት የነጽፍ ከም ዘሎ ክትኣምን ክትክእል ኣለካ ሓደ መዓልቲ ብተኣምር ዝመስል ኣጋጣሚ ካብቲ ትጽበዮን ላዕሊ ውጽኢት ክትርኢ ኢኻ ዲስፕሊን ጸኒዕካ ክትጸንሕ ኣከባቢኻ ኣዝዩ ዓብ ዝኾነ ጽልዋይ ዘሎ ብስነ ምግባር ዘይብሎም ሰባት ትኸይብካ እንተዳሃሊኻ ንስኻ ኣብ መስመር ክትጸንዕ ኣዝዩ ክኸብደካ እዩ በአንጻሩ ብስነ ምግባር ዘለዎም ክዕወቱ ዝጽዕሩ ትኩራት ሰባት ትኸይብካ እንተዳሃሊኻ ናይ ገዛ ርእስኻ ዲስፕሊን ክትሕሉ ቀሊል ኮይኑ ክትረኽቦ ኢኻ ዲስፕሊን ተላጋቢ እዩ ኣብ ከባቢ ጻዕራማ ሰባት ተዳሃሊኻ ንስኻ ክትተባባዕ ኢኻ ኣነ ደጋጊመ ንስኻ ውጽኢት ናይቶም ዝበዝሐ ግዜኻ ምስኦም እትሕልፍ 5 ሰባት ሙኻንካ ተዛሪበ ኣለኹ ስለዚ ንገዛ ርእስኻ ከምዚ ብምባል ሕተት ብመን እየ ተኸቢበ ዘለኹ ይዕብዩኻ ደለዉ ብስነ ምግባር ክትነብር ይሕጉዝኻ ድዮም ወላስ ካብ መንገድኻ የላጉስኻ ኣለዉ ካብቲ ዘለኻ የውድቑኻ ምስ ገዛ ርእስኻ ቁኑዕ ኩን ዲስፕሊን ክትሃንጽ እንተደሊኻ ነዚ ዕቤት እዚ ዝድግፍ ኣከባቢ ከድልየካ እዩ ከባቢ ክብል እንከለኹ ከመይ ማለት እዩ ኣመጋግባኻ ክትቅይር ትሓስብ ተዳሃሊኻ ክሽንኻ ግን ብጃንክ ፉድ ዝመልአ እንተደኣ ኮይኑ ብዲስፕሊን ክትጸንዕ ኣዝዩ ከቢድ እዩ ውጽኢታዊ ስራሕ ክትሰርሕ እንተደሊኻ ናይ ስራሕ ቦታኻ ዘይተላዕለ እንተኾይኑ ብስነ ምግባር ክትጸንዕ ከቢድ እዩ ኣተኩሮኻ ክህሰ እዩ ሓደ ካብቶም ዲስፕሊን ክትሃንጸሎም እትኽእል ዝቐለሉ መንገድታት ንኣተኩሮኻ ዝርብሹ ነገራት ምምእላይ ንዓወት ዝኾነ ሃዋህው ብምፍጣርን እዩ እዚ ንኣብነት ናይ ስራሕ ቦታኻ ምልዕዓል ኣተኩሮ ዘድልዮ ስራሕ ኣብ ትሰርሓሉ ሞባይልካ ምእላይ ክኸውን ይኽእል እዩ እቲ ዕላማ ናይ ስነ ምግባር ምርጫ እቲ ዝቐለለ ምርጫ ዝኾነሉ ኣከባቢ ምህናጽ እዩ እዚ ሓሳብ እዚ ንሜንታል ኣከባቢኻ እውን ዘጠቓለለ እዩ ሓንጎልካ ብዝጠቕሙ ነገራት ዶ ትመልኦ ኣለኻ ብስነ ምግባር ክትጸንዕ ዘተባብዑ ወላስ ንዕላማኻ ትርጉም ዘይብሎም ሓበሬታት ልክዕ ከምቲ ኣብ ከባቢኻ ዘለዉ ሰባት ክትመርጽ ዘለካ ናብ ሓንጎልካ ከኣቱ ተፍቅደሉ ሓበሬታ እውን ክትመርጾ ክትክእል ኣለካ ሓደ ሓቂ ክነግረካ ፍቐደለይ ዲስፕሊን ንጹርነት የድልዮ እዩ ስለምንታይ ኢኻ ንሓደ ነገር ትገብሮ ዘለኻ እቲ ስለምንታይ ሓያል ተዳ ኮይኑ ዲስፕሊን ቀሊል እዩ ዝኸውን ካልእ ብስነ ምግባር ጸኒዕኻ ክትጓዓዝ ዝሕግዘካ ነገር ንንኣሽቱ ዓወታትካ ምጽምባል እዩ ኩሉ ግዜ ስነ ምግባር ኣብ ትመርጸሉ ናብ ዲስፕሊን ዘለዎ ዓይነት ሰብ ኢኻ ትምዕብል ዘለኻ ስለዚ ንኽትጽምብል ክሳብ ተዓቢ ዕላማኻ ተሃርም ኣይትጸብእ ነቶም ኣብቲ ጉዕዞ ትጓናጽፎም ንኣሽቱ ዓወታት ግዜ ወሲድካ ኣስተማቕሮም ዝቕጽል ስምዒታትካ ማኔጅ ክበሮም ኣዝዮም ብዙሓት ሰባት ዲስፕሊን መስራሕ ወይ ነገራት ምግባር ጥራይ ዝመስሎም ኣለዉ ልሙዳት ንጥፈታት ምግባርን ቁንዓት ውሳነታት ምውሳድን እዚ ሓቂ እዩ ግን ካልእ ቀጸላ ኣለዎ ዲስፕሊን ምቁጽጻር ስምዒት እውን የድልዮ እዩ ምክንያቱ ወላ ጽቡቕ ነገር ክንገብር ኣብ ንደልየሉ ስምዒታት ክዕንቁጹና ይኽእሉ እዮም ብዛዕባ ዝቁርብ ሕስብ ክንደይ ግዜ ዕላማ ኣቐሚጥካ ኣበርቲዕኻ ጀሚርካ ብሃንደበት ግን ከም ኣብ መንደቕ ዝተጋጨኻ ክትቅጽል ከም ዘይትደሊ ዝስማዓካ ምናልባት ተበሳጪኻ ተረቢሽካ ወይ ተሰላቺኻ ወይ ድማ ህይወት ዘይተጸበኻዮ መስገደል ኣብ ቅድሜኻ ደርቢሃልካ ክትከውን ትኽእል እያ እዞም ስምዒታት እዚኦም ኖርማል ክፋላት ናይ መስርሕ እዮም ንኹሉ ሰብ ዘጋጥሞ ድማ እዮም እቲ ናይ ዲስፕሊን መፍትሕ ዝኾነ ነገር ግን ከመይ ጌርካ ነዞም ስምዒታት ማኔጅ ትገብሮም ምምሃር እዩ ብንጹር ክነግረካ ዲስፕሊን ማለት ንስምዒታትካ ምንጻግ ወይ ሕማቕ እንከለኻ ጽቡቕ ከም ዘለኻ ምምሳል ኣይኮነን እዚ ሓቂ ዝኾነ ነገር ኣይኮነን ክትገብሮ ዘለካ ስምዒታትካ ንኸይቋጸጽሩኻ ኩሉ ግዜ ኣብ ከመይ ኩነታት ከም ዘለኻ ቸክ ምግባሮም እዩ እዚ ናይ ስምዒት ብልሕን ነፍሲ ኣፍልጦን የድልዮ እዩ ኣብ ትባሳጨወሉ ግዜ ነዚ ተረዲእኻ ትፈትሓሉ ውጽኢታዊ ዝኾነ ስትራቴጂ ክህልወካ ክኽእል ኣለዎ ሓደ ጽቡቕ ዝኾነ መብዛሕትኡ ግዜ ዝሰርሕ ስትራቴጂ ኣጋጣሚታት እትህቦም ትርጉም ምቕያር እዩ ፀገም ኣብ ዘጋጥመካ ግዜ ናብቶም ኣሉታውያን ነገራት ምጥማት ቀሊል ነገር እዩ ማዕረኽ እንደይ ከቢድ ከም ዝኾነ ማዕረኽ እንደይ ከም ዝደኸምካ እቲ ጉዕዞ ማዕረኽ እንደይ ርሑቕ ከም ዝኾነ ንዘለውኻ ሓሳባት ክትቅይሮም ተኽኢልካ ግን ጠመተኻ ኣብ ክንዲ ናብ ኣሉታውያን ነገራት ናብ ኣወንታዊ ጎኒ ናይቲ ኣጋጣሚ ክኸውን እዩ ፈንጢስካዮ ክትሓልፍ ክቐለካ እዩ ኣተሓስባኻ ንኣብነት ናብ ከምዚ ዝስዕቡ ክትልውጦ ትኽእል ኢኻ እዚ ብድሆ እዩ ብሰንኩ ከኣየ እንዳሓየልኩ ዝኸይድ ዘለኹ ኩለን ዝወስተን ስጉምታት ናብ ዕላማየን ዘቕርባኒ ዘለዋ ኣተሓስባና ኣብ ልዕሊ ስምዒትና ዘለዎም ሓይሊ ማዕረኽ እንደይ ምዃኑ ኣዝዩ ጽቡቕ ነገር እዩ ብዛዕባ ሓደ ነገር ዘለካ ኣተሓስባ ክትቅይር እንተኽኢልካ ኣብ ልዕሊኡ ዘለካ ስምዒት ኢኻ ትቕይር ስምዒትካ ክትቅይር እንተኽኢልካ ድማ ብዲስፕሊን ክትጸንዕ ቀሊል ይኸውን
ካልእ ብስነ ምግባር ጸኒዕኻ ክትጸንሕ ዝሕግዘካ ነገር ንዘለውኻ ነገራት ኣዝኻ ኣመስጋኒ ምዃን እዩ ኣብ ብድሆ ኣብ ዘለኻሉ ግዜ ናብቶም ሕማቕ ዝኸዱ ዘለዉ ነገራት ከተኩር ቀሊል ነገር እዩ ኣመስጋኒ ምዃን ናብቲ ኣወንታዊ ከተኩር ክሕግዘካ እዩ እቶም ቅድሚ ሕጂ ዝበጻሕካዮም ነገራት የዘኻኽረካ ንዘለውኻ ዕድላት እውን ከምኡ ኣመስጋኒ ምዃን ወላ ኩነታት ኣብ ዝኸብድሉ ኣወንታዊ ክትከውን ይሕግዘካ እዚ ኣወንታውነት ከኣዩ ንስነ ምግባርካ ከም ነዳዲ ኮይኑ ዘንቀሳቕሶ ስለዚ ኣብ መወዳእታ ናይ ኩለን መዓልታትካ ገለ ደቓይቕ ግዜ ወሲድካ ስለ ዘለውኻ ተመስግነሎም ሰለስተ ነገራት ጽሓፍ እዚኣቶም ከም ዘቕመጥካዮ ዕላማ ምህራም ዓበይቲ ነገራት ክኾኑ ይኽእሉ እዮም ወይ ከም ናይ መዓልታዊ ንጥፈታት ምዕማም ንኣሹ ነገራት እቲ ነጥቢ ንሓንጎልካ ናብ ኣወንታውያን ነገራት ከተኩር ምዕላም እዩ እዚ ድሕሪ ግዜ ንስምዒታትካ ኣብዚሕኻ ማኔጅ ክትገብሮም ክሕግዘካ እዩ ከም ውጽኢቱ ስነ ምግባርካ ከተበርትዕ ኢኻ ዝኸበርኩም ተኸታተልቲ ዕቤት ሚድያ ከም ወትሩ ምሳኹም ዝጸናኹ ሓወኹም ሳይሙኔ እዛ ቪድዮ ሓጋዚት ኮይና እንተረኺብኩማ ናብ ካልኦት ቅዱሳት ኣሕዋት ክትበጽሕ ሼር ላይክ ግበርዋ ኣብ ካልእ ግዜ ብኻልእ ትሕዝቶ ክሳብ ንራኸብ ሰሰና እዩ